سلام سلام فتوات تخاتلت channelي كمي كأنكم أنا للإግዚአብሔር مسكن دحنا يسخم لب زلكم وسلام خطفان لينا كل جزء تمني تأيو نما أنت دما كم تلمد يمهري لز حسب هو زانتا حزلهم مزئي نيرستي زانتا دما حقኛ ታሪክ ሃብታምን ድኻን ሓረስቶት ይዝብል ነዛ ቪድዮ እዚኣ ላይክ ጀምሩዋ ክሳብ መጨረሻ ድማ ምሳይ ኮይንኩም ተኸታተሉ ሰብስክራይብ ሼር ላይክ ድማ ኣይትረስዑ ስለተበራታትዑን ኣለኹም ድማ ብጣዕሚ እየ ለመስግን ኸብረት ይሃበለይ ናብኡ ኸብለኩም حقኛ ታሪክ ሃብታምን ድኻን ሓረስቶት ቅድሚ ብዙሕ ዓመታት እዩ ኣብ ሓደ ዓዲ ሓደ ሃብታምን ሓደ ድኻን ሓረስቶት ገራውቲ ነበሩ እንድሕሪ ብዙሕ ናይ ጽጋብ ዓመታት ሓደ ዘመን ሰማይ ደመና ተነፈገ ምድሪ ከዓ ብስእነት ማይ ተለብለበት ሳዕሪ ኣውጽልቱን ምስ ረገፈ ዳግማይ ከይለምለመ ኸረመ ጥሜት ኮይኑ ህዝቢ ከይሓርስ ከይመሓሲ ከይጻሂ ከይዓጸደ ተረፈ ቆፎ ጥርሑ ተረፈ ሰብ ዝበልዖ ሰትዮ ሰኣነ ጭንቀት ኮነ ዘይሓልፍ የለን ግን ሕማቕ ዘመን ሓሊፉ ሰማይ ምስ መሬት ተዓረቐ ደመና ኣብ ሰማይ ኣንጣጠየ ማሕታ ናይ በርቅን ድምፂ ነጎዳን መሬት ኣናወፃ ሃብታሙን ድኹኡን ሓረስታይ ኩሉ ንሰማይ እናማዕደወ ተስፋ ኣሕደረ ናውቱ ኣልዒሉ ግራቱ ክሓርስ ነቐለ እቲ ድኻ ሓረስታይ እውን ከም ሰቡ ግራቱ ሓረሰብ ሓሪሱ ኣለሳሊሱ ኣዳለወ ንሰወይቱ ፀዊዑ ምናልባት ከዓ ካብ ቆፎ ሓቢኣ ንዘርኢ ዝኸውን ኣትሪፋ እንተኾይና ሓተታ ኣመና እንሓዘነት ንኹሎም መቕረቢ ቤተሰብ ለሚና ብልቓሕ እኽሊ ዝሰፍረላ ምስ ሰኣነት ሽግሩ ምፃሩ ምስ ከበዳ ትማሊ ምሸት ከይፈተወት ነተን ክሳብ ሕጂ ዝገበረት ገይራ ንዘርኢ ኢላ ዘፅንሐተን እኽሊ ማይ ኣብዚሓ ረቂቕ ቅጫ ሰንኪታ ደቆም ዘድረረተን ናይ መወዳእታ ምንባረ ነገረቶ እኽሊ ዘለቅሕ ዘመድ ይኹን ጎረቤት ሃሰው እንተበለ ካብ ነብሱ ሓሊፉ ንኻሊእ ከለቅሕ ዝኽእል ሰብ ክረክብ ኣይከኣለን ኣመነ ሓዘነ ሓንቲ ዝነበረቶ ኣማራፂ ነቲ ሃብታም ጎረቤቱ ኬድካ ምሕታት እያ ከደ ከዓ ንዘርኢ ዝኸውን ገለ ቁሩብ ዘርኢ ከለቅሖ ምሽከንከን እናበለ ሓተቶ እቲ ሃብታም ግን ኣዝዩ ትዕቢተኛ ስለ ዝነበረ ብጭካነ ዝኾነ ከም ዘየለቅሖ ተተዓኒኑ መለሰሉ ብጣዕሚ ሓዚኑ ንግዚኡ ናብታ ምስኪን ሰወይቱ ተመለሰ ኩሉ ዘርኢ ክረኽበሉ ዝኽእል መንገድታት ፈቲኑ ኣይሰለጠን ዝገብሮ ጠፍኦ ንመዓልትታት ዝኸውን ቆዘመ ከምዚ እናኾነ ግን ግራቱ 10 ግዜ ደጋጊሙ ይሓርሶ ነበረ ኣብ ገጠር ናይ ዘርኢ እኽሊ ሲኢንካ ጾምካ ምሕዳር ናይ መወዳእታ ውርዴት እዩ ሞት ይቐለልካው ስለዚ እዚ ሓረስታይ ዘርኢ ሲኢኑ ግራቱ ቀዲሩ ከሪሙ ተባሂሉ ስሙ መዛረብ ከይከውን ብምስጋእ ገለ ሜላ ክምህዝ ክሓስብ ጀመረ ካብ ኣፍ ሰብ ንምድሓን ኢሉ ሓደ ምሸት ፀሓይ ዓሪባ ኢዳ ምስሃበ ንሰወይቱ ሰብ ከይረኣያ ሓመድ ብሰፊ መሊኣ ክተምፅእ ነገራ ቁሩብ ብሓመኽሽቲ ክትሓውሰሉ ከዓ ነገራ ሰወይቱ ብዝኣዘዛ መሰረት ኩሉ ኣማለአት ብድሕሪዚ ኣብቲ ደጋጊሙ ሓሪሱ ዘላ ሳለሶ መሬት ብኢዱ እናሓፈሰ ነቲ ሓመድ ከም ሕሱም ክዘርኦ ጀመረ ምስኪናይ ብመንገዲ ዝሓልፍ ወዲ ዓዲ ከም ዝዘርእ ክሪኦ እሞ ገለ ረኺብዎ ኣይበቐለን ወይ ዘርኢ ነቐዝ በሊዕዎ እሞ ኮተሲ ምኽንያት ፈጢሩ ካብ ሕሜታ ከድሕን ዝሓሰቦ ሜላይ ነይሩ ንሱ ኣብ ግራቱ ሓመድ እናዘርአ እቲ ሃብታም ጎረቤቱ ካብ ርሑቕ ብማዕዶ ይዕዘቦ ነበረ ብዝረኣየ ነገር ክኣምን ኣይከኣለን ነዚ ድኻመ ደኽደኽ መነዲኡ እዩ ፃዕዳ ጣፍ ዘርኢ ሂብዎ ምሳይ መዓረ ፃዕዳ ጣፍ ክበልዕ ብምባል ብብድዐ ክዛረብ ጀመረ ብቕንኢ ሕሩር ኢሉ ድቃስ ኢሉ ለይቲ ካብ ድቃሱ ተባራበረ እሞ ብኽፍኣት ዝተመልአ ኣእምሮ
እኸይ ክፍጽም ደፋፍኦ እዚ ዝወጸሉ ድኻ ፍጹም ምሳይ መዓረ ክበልዕ የብሉን ብምባል ንሰወይቱ ካብ ድቃሳ ነቕኒቑ ብምትሳእ ቀይሕ ጣፍ ክተምፀሉ ኣዘዛ። እንታድዩ ኸየምፅእ በዚ ለይቲ ኣብ ጉራቱ ኸይደ ቀይሕ ጣፍ ዘርአየ ሰርገንቲ ጻዕዳን ቀይሕን ሕዋስ ጣፍ ይቕየር እምበር ብጻዕዳ እሲ ኣየዓጽድን እዩ ብምባል ለይቲ ተሲኡ ነዛ ግራት ቀይሕ ጣፍ ዝርኢ ኣቢሉ ሓሳብ ዱቡ ፈጺሙ ንገዝኡ ተመሊሱ ደቀሰ። ምስኪን ድኻ ተስፋ ቆሪጹ ፈጣሪ ዝገብሮ ክጽብቕ ኣብ ገዛ ተዓጺቐንዩ ድሕር ገለ መዓልትታት ናብ ጉራቱ ኸደሞ ወየ ጣፍ ክፍክፍ ኢሉ በቒሉ ጸንሖ። ሕልሚ ድዩ ጋህዲ ጋን ኮኖ ምስቲ ደጋጊሙ ሓሪስዎ ዝነበረ ከዓ ጐልዓል ዓበለ። ፈጣሪ ተኣምሩ ኣርኢኒ እናበለ ክጭድር ጀመረ። ዝኾነ ዘይፈለጠ ኩሉ ዘጋጠሞ ንሰዊቱ ነገራ። ቀውዐ ከዓ ኸመይ ዝበለ ጣፍ ቀፍኦ መልኡ። ወየ ዕቡይ ሓረስታይ ነዚ ምስኪን ሓረስታይ ጣይታ ጣፍ ክበልዕ ምኽንያት ኮይኑዎ። ልቢ ወሉ ፈጣሪ ክረደካ ሓንቲ ምኽንያት እዩ ዝገብረልካ። ተንኰል ናብ ጽቡቕ ተቐይሩ። ይዝነብ ኣይዝነብ መሬትካ ኣለሳለስ እዚ ቃል ናይዚ ታሪክ መሪሕ ቃል ጌርኩም ውሰድዎ። እዚ ድኻ ሓረስታይ ዘርኢ ክረክብ ድየ ኣይረክብ ርግጸኛ ዘይኮንኩ ንምንታይ የግራተይ ይሓርስ ኢሉ ትምንተ ዝብል ነይሩ። እዚ ነገር እዚ ክኸውን ኣይምኽኣለን። ናይ ስራሕ ዕድል የለን ኢልካ ምምሃር ኣይተቋረጽ። ፈጺምካ ተስፋ ኣይትቑረጽ። መወዳእታ እንታይ የጋጥም ስለ ዘይትፈልጥ ኩሉ ግዜ ቆፈኻ ዓጢንካ ስቐል። ዘይተዳለወ ቆፈ ንህቢ ኣየኣትዎን እዩ። ምንጪ ካብ ናይ ኢትዮጵያ ፔጃት እምበኣርከስ ፍትዋት ተኸታተልተይ ንሎማዓንቲ ዝነበረኒ ምሳኹም ጻንሒት እዚ ይመስል። መሃሪትን ሃናጺትን ኮይነ ስለ ዝረኸብኩዋ ናባኹም ኣቢለያ ንስኹም ድማ መሃሪት ኮይና እንተረኺብኩምጓ ናብ ብዙሓት መሓዙትኩም ሸርወልዎለይ። ብኻሊእ መደብ ክሳብ እንራኸብ ሰላም ቅንያት። ባይ ባይ ፍትዋት ተኸታተልተይ።